ሰላም፣ ኣብ ዝተፈላለዩ ኩርናዓት ብምዃን ምሳና ሓቢርኩም ንምርፋድ ኣብ መስመር ትርከቡ ክቡራትን ክቡራንን ተኸታተልቲ መደባት ድምፂ ሓፋሽ ኤርትራ፣ ዝተፈላለዩ መዘናግዒ መደባት ሒዝና ምሳኻትኩም ክነርፍድ ኣሮን ዓንዳይ ምስ ቅሳነት ገብረ መስቀል ኣብ መስመር ኣለና። ንምክትታልኩም ብኽብሪ ንዕድም። ኣርእስታቱ ብምቕዳም ዜና እንሆ። ኣብ ከተማ ከረን ኣብ ቆልዑት ይግበር ብዛዕባ ዘሎ ወፍሪ ተዘትዩ። ኣብ ንኡስ ዞባ ደቀ ምሓረ 166 ሄክታር ኣካል ብወፈራ ተዓጺዱ። ቻይናን ሩስያን ስትራቴጂካዊ ዝምድነአን ንምድንፋዕ ክሰርሓ ተረዳዲአን። ዓመታዊ ዋዕላ መራሕቲ ኣባል ሃገራት ኣስያን ኣብ ታይላንድ ተኸፊቱ። ዝርዝሩ ይስዕብ። ቆልዑ ብኣካልን ኣእምሮን ተሃኒጾምን መሰላቶም ተሓልዩን ብሩህ መጻኢኦም ንምውሓስ ብደረጃ ሕብረተሰብ ክግበር ኣብ ዘሎ ወፍሪ ዝዘቲ ዓውደ ዘተ ብ29ን 30ን ጥቅምቲ ኣብ ከተማ ከረን ተኻይዱ። ኣብቲ ብኮሚተ ምርግጋጽ መሰላት ቆልዑን ምውጋድ ሃሰይቲ ልምድታትን ዞባ ዓንሰባ ዝተወደበ ርክብ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ተስፋጽዮን ግርማይ ኣብ ዘስምዖ ቃል፣ ኣንጻር ጎዳእቲ ልምድታትን ማሪታዊ እምነትን ብምቅላስ ጥዑይ ሕብረተሰብ ንምህናጽ ኣብ ዝካየድ ጻዕሪ ተራ ነፍሲ ወከፍ ዜጋ ክዓዝዝ ኣተሓሳሲቡ። ኣብቲ ኣጋጣሚ መሰላት ቆልዑ ብሓፈሻ፣ መሰላት ደቂ ኣንስትዮ ድማ ብፍላይ ንምርግጋጽን ጎዳእቲ ልምድታትን ኣተሓሳስባታትን ንምውጋድን ኣብ ዝተሰላሰለ መደባትን ውጽኢቱን ከምኡውን ጽልዋ መዛኑን ዝፈጥሮ ጸቕጥን ኣብ ዝብሉ ቀንዲ ዛዕባታት ብሰፊሑ ተዘትዩ። ኣብ ትካላት ጥዕና ብዝተገብረ ትዕዝብታዊ መጽናዕቲ መጠን ምኽንሻብ ደቂ ኣንስትዮ ካብ 2008 ክሳብ 2015 ካብ 25.6 ሚእታዊት ናብ 2.2 ሚእታዊት ከም ዝወረደ፣ እንተኾነ ግን ኣብ ምብራኽ ንቕሓትን ኣፍልጦ ሕግን ዘተኮረ ዝያዳ ስራሕ ከም ዘድለይ በሪሁ። ዘይምጥርናፍ ዓድታት፣ ሕጽረት ባጀት፣ ጸገም መጓዓዝያን ምድንጓይ ጉዳያት ኣብ ኣብያተ ፍርድን ገለ ካብቲ ብድሆታት ምዃኑ ዝጠቐሰት ኮሚተ ምርግጋጽ መሰላት ቆልዑን ምውጋድ ሃሰይቲ ልምድታትን ዞባ ዓንሰባ፣ ካብ 2020 ክሳብ 2024 ዝዝርጋሕ ምድላው ሃገራዊ ስትራቴጂ ብልዑል ንቕሓት ክስራሓሉ ኣዘኻኺራ። ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣቶ መሓመድ ጃብር ኣብ መወዳእታ፣ ኣብ ምርግጋጽ መሰላት ቆልዑ፣ ምውጋድ መርዓ ትሕቲ ዕድመን ክሽቦን ተጨቢጡ ዘሎ ዓወታት ዘተባብዕ ምዃኑ ብምጥቃስ፣ እቲ ዕማም ሸቶኡ ክሳብ ዝወቅዕ ገና ሓያልን ዝተዋሃደን ስራሕ ከም ዘድሊ ኣገንዚቦም። ኣብ ንኡስ ዞባ ደቀ ምሓረ ዓድታት ጎራዕ፣ እንዳ ደቆ፣ ሓሊቦ፣ ማይ ሑጻ፣ ትኹል፣ ጸጓሮን ዓዲ ጎልጎልን ዝነቐጸ ኣካል ብወፈራታት ከም ዝተዓጽደ ወኪል ኤረና ሓቢሩ። እቲ ካብ 21 ክሳብ 26 ጥቅምቲ ብኣባላት ሓይልታት ምክልኻል ኤርትራ፣ ሰራሕተኛታት መንግስትን ተምሃሮን ዝተኣከበ ኣካል ስገም፣ ስርናይ፣ ዳጉሻን ጣፍን ዘጠቓልል ኮይኑ፣ ኣብ 54 ሄክታር ዝለምዐ እዩ። ካብ 22 ክሳብ 29 ጥቅምቲ ኣብ ዓድታት ምምሕዳራት ከባቢ ዳምባን ኮርባርያን ብዝተሰላሰለ ተመሳሳሊ ወፈራታት ኣብ 112 ሄክታር ዝተዘርአ ኣእካል ከም እተኣከበ፣ ተሪፉ ዘሎ መሸላ ድማ ድሕሪ ክልተ ሰሙን ክጉናእ ምዃኑ ካብ ቤት ጽሕፈት ሕርሻ እቲ ንኡስ ዞባ ዝተረኽበ ሓበሬታ የረድእ። ሓላፊ ቤት ጽሕፈት ሕርሻ ንኡስ ዞባ ደቀ ምሓረ ኣቶ ኣለም መብራህቱ ኣብ ዝሃቦ ሓበሬታ፣ እቲ ወፈራታት ኣዝዩ ኣድማዒ ከም ዝነበረ ብምሕባር፣ ህዝቢ ንወፋሮ ንዝገበሮ እንግዶት ሞጒሱ። ኣብ ንኡስ ዞባ ጎልጅ መስርሕ ምጥርናፍ ዓድታት ምሉእ ብምሉእ ብዘይምጽፋፉ ንዝወሃብ ሕክምናዊ ኣገልግሎት ብሓፈሻ ንምርግጋጽ ድሕነት ኣደን ህጻንን ድማ ብፍላይ ኣሉታዊ ጽልዋ ይፈጥረሉ ከም ዘሎ ኣብ ዝተገብረ ገምጋማዊ ኣኼባ ተገሊጹ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ጊላይ ሞሳዝጊ ብዝተኻየደ ጻዕሪ ክሳብ ርሑቕ ከባቢታት ዝባጻሕ ኣገልግሎት ጥዕና ይወሃብ እኳ እንተሃለወ፣ ገና ዘይተጠርነፋ ዓድታትን ቁሸታትን ብምህላወን ግን፣ እቲ ኣገልግሎት ከምቲ ዝድለ ኣድማዒ ስለ ዘይኮነ፣ ምጥርናፍ ዓድታት ክድፍኣሉ ኣተሓሳሲቦም። ነፍሰ ጾራት ብሰንኪ ራሕቂ ግቡእ ሞያዊ ምኽርን ክንክንን ንኸይስእና ምእንቲ ወፍሪ እናተወደበ ንኽባጻሕ ይስርሓሉ ከም ዘሎ፣ እንተኾነ ግን ፋሕ ኣብ ዝበላ ቁሸታትን ደንበታትን ስለ ዝነብራ ንምርካበን ኣሸጋሪ ምዃኑ ዝጠቐሰ ኣቶ ጊላይ፣ ጉዳይ ምጥርናፍ ብዕቱብ ክድፋኣሉ ኣዘኻኺሩ። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርአሚካኤል ብወገኑ፣ ምጥርናፍ ዓድታት ካብ ዓበይቲ መደባቶም ምዃኑ ብቐጻሊ ይስርሓሉ እኳ እንተኾነ፣ ኣብ ገለ ከባቢታት ዳግማይ ምምላስ ናብ ቁሸታትን ደንበታትን ከም ዝረአ ብምጥቃስ፣ ተራ ኣመሓደርቲ ከባቢታትን ኣነባበርቲ ዓድታትን ክሕይል ጸዊዑ። ኣብ ንኡስ ዞባ ዓዲ ቀይሕ ነበርቲ ምምሕዳራት ከባቢ ሕረትን ዓዲ ለጅን ዓቕምታቶም ኣወሃሂዶም ካብ ዓዲ ቀይሕ ክሳብ ኣሸራ ዝኣቱ 22 ኪሎ ሜተር ጽርግያ ይጽግኑ ኣለዉ። እዚ ካብ 25 ጥቅምቲ ዝጽገን ዘሎ መስመር ብውሕጅ ተበላሽዩ ንኣገልግሎት መጓዓዝያ ከጸግም ዝጸንሐ ኮይኑ፣ ሰለስተ ዶዘራት ብምውፋር እዮም ዘሰላስልዎ ዘለዉ። ነቲ ስራሕ ዝከታተሉ ዘለዉ ኣባላት ኮሚተ ልምዓት ናይተን ዓድታት ንኤሪና ኣብ ዝሃቦ ሓበሬታ፣ እቲ ጽርግያ ምስ ተጸገነ ን15 ዓድታት ከገልግል ምዃኑ ገሊጾም። እቲ ጽርግያ ክሳብ ንኡስ ዞባታት ጾሮናን ማይ ዓይንን ኣገልግሎት ክህብ ከም ዝኽእል ዝሓበሩ ወሃብቲ ርእይቶ፣ ኣብቲ ካብ ዓቕሞም ንላዕሊ ዝኾነ ቦታታት ደገፍ መንግስቲ ከም ዘድልዮም ሓቢሮም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ቻይናን ሩስያን ስትራተጂካዊ ዝምድነአን ንምድንፋዕ ክሰርሓ ተረዳዲአን። እቲ ምርድዳእ ቀዳሞት ሚኒስተራት ክልቲአን ሃገራት ብ1 ሕዳር ኣብ ከተማ ታሽከንት ኡዝቤኪስታን ኣብ ዘካየድዎ ርክብ እዩ ተበጺሑ። ቁጠባዊ ዝምድነአን ንምድንፋዕ መጠን ንግዳዊ ምልውዋጥ ከዕብያ ምዃነን ዝሓበራ እተን ሃገራት፣ ኣብ መዳያት ጸጥታ፣ ስነ ፍልጠትን ቴክኖሎጂን እውን ምትሕግጋዘን ከዕብያ ተሰማሚዐን ኣለዋ። ቀዳሞት ሚኒስተራት ቻይናን ሩስያን ሃገራቶም ዞባውን ዓለማውን ጸጥታ ንምውሓስ ከካይድኦ ንዝጸንሓ ሓበራዊ ጻዕሪ ከሐይልኦ ምዃነን ኣብቲ ርክብ ገሊጾም። ቻይናን ሩስያን ኣብ ብዙሕ ናይ ወጻኢ ፖሊሲታት ተመሳሳሊ መርገጺ ከም ዘለወን ይጥቀስ። ዓመታዊ ዋዕላ መራሕቲ ኣባል ሃገራት ደቡባዊ ምብራቕ ኤስያ ማለት ኣስያን ትማሊ 2 ሕዳር ኣብ ከተማ ባንኮክ ታይላንድ ተኸፊቱ። ኣብዚ ንሰለስተ መዓልታት ዝቕጽል ዋዕላ ኣህጉራውን ዞባውን ጸጥታ ከምኡውን ቁጠባዊ ምትሕግጋዝ ኣባል ሃገራት ካብቶም ብቐዳምነት ዝዝተየሎም ዛዕባታት ምዃኖም ተገሊጹ ኣሎ። ብዘይካዚ ተጋባእቲ ብዛዕባ እቲ ንሓያሎ ሃገራት ናይቲ ዞባ ኣከራኺሩ ዘሎ ጉዳይ ባሕሪ ደቡብ ቻይና ክዝትዩ ከም ዝኽእሉ ግምታት ኣሎ። ኣብዚ ዋዕላ እዚ ኣባል ሃገራት ኣስያን ቁጠባውን ንግዳውን ስምምዓት ክኽትማ ትጽቢት ይግበር። ኣብ 1967 ዝቖመ ምትእኽኻብ ኣባል ሃገራት ኣስያን ን10 ሃገራት ደቡባዊ ምብራቕ ኤስያ ማለት ኢንዶኔዥያ፣ ታይላንድ፣ ሲንጋፖር፣ ፊሊፒንስ፣ ማሌዥያ፣ ቪየትናም፣ ብሩነይ፣ ካምቦድያ፣ ሚያንማርን ላኦስን ይሓቁፍ። ዜና ንምዝዛም ኣርእስታቱ። ኣብ ከተማ ከረን ኣብ ቆልዑ ክግበር ብዛዕባ ዘሎ ወፍሪ ተዘትዩ። ኣብ ንኡስ ዞባ ደቀምሓረ 166 ሄክታር ኣካል ብወፈራ ተዓጺዱ። ቻይናን ሩስያን ስትራተጂካዊ ዝምድነአን ንምድንፋዕ ክሰርሓ ተረዳዲአን። ዓመታዊ ዋዕላ መራሕቲ ኣባል ሃገራት ኣስያን ኣብ ታይላንድ ተኸፊቱ። ዜና ተፈጺሙ።